ብዛዕባ ትግርኛ AI ዝተፈላለዩ ቦታታት ሰሚዕኩም ትኾኑ ኢኹም። ኣነ ድማ ፈቲንያ ነይረ። ብጣዕሚ ደስ ዝብል ቋንቋ ናብ ደረጃ ዝምፅሑ ጠቓሚት ኮይና ስለ ዝረኸብኳ ድማ ምሳኹም ሸር ክገብራ ወሲነ ኣለኹ። ትግርኛ AI ኣብዚ ግዜ 3 ዓይነት ኣገልግሎት እያ ትበና። ቀዳማይ ቃላት ብልዕሊ 5 ቋንቋታት ትርጉመልና። ካልኣይ ሙሉእ ሓሳባት ብልዕሊ 10 ቋንቋታት ትርጉመልና። ሳልሳይ ናይ መወዳእታን ኣነ ዝፈተኽዎ ድማ ዝሓተት ናይ ሕቶታት ብቋንቋና ማለት ብትግርኛ ትምልሰልና ማለት እዩ። እዚ ብቐንዱ ነቶም ሕፅረት ናይ እንግሊዝ ዘሎና ወይ ድማ ብእንግሊሽ ንክንሓትት ንሽገር ሰባት ብሓፈሻ ድማ እንተዛረብቲ ትግርኛ ብቋንቋና ዝሓተት ናይ ሕቶ ክትምልሰልና ትኽእል እያ ማለት እዩ። ሕጂ ቀጥታ ካብ ዳውንሎድ ጌርና ክሳብ ከመይ ጌርና ንጥቀመላ ክንርኢና። ቅድሚ ግን AI ወይ ድማ ኣርቲፊሻል ኢንተለጀንስ ሓፈሻዊ ፍልጠት ንክኾነና እንታይ ዝብል ክንርኢና ማለት እዩ። ካልእ ግዜ ብሰፊሑ ንመፆ ንኸይንና ንሕጂ ግን AI ወይ ድማ ኣርቲፊሻል ኢንተለጀንስ ማለት ሰብ ዝሰርሖ ብልሒ ማለት እዩ። ሰብ ዝሰርሖ ብልሒ ክንብል እንከሎና ቅድሚ ሕጂ ኮምፒተር ዳታ ጥራይና ነቐምጠላ ነርና ወይ ድማ ዝሃብናያ ዳታ ከም መቐመጢ ኢና ንጥቀመላ ወይ ድማ ከም መኸዘኒ ኢና ንጥቀመላ ነርና ማለት እዩ። ኣብዚ ግዜ እዚ ግን ኮምፒተር ሓሲባ ክትምልሰልና ክኢላ ኣላ ወይ ድማ በቲ ዝሃብናያ ዳታ ካብኡ ተመርኪሳ ክትምልሰልና ክኢላ ኣላ ማለት እዩ። ስለዚ ትግርኛ AI ድማ ምስ ሓተትናያ ልክዕ ከም ሰብ ኮይና ትምልሰልና ማለት እዩ። ሕጂ ብቐጥታ ናብ ኣጠቓቕምኣ ንኸይድ። መጀመርያ ኣብ ፕሌይ ስቶር ወይ ድማ ኣብ ኣፕ ስቶር ከድና ትግርኛ AI ኢልና ክነውርዳ ኢና። ኣነ ሕጂ ኣንድሮይድ ስለ ዝጥቀም ዘለኹ ኣብ ፕሌይ ስቶር ከይደ ከውርዳ እየ። እቶም ኣይፎን ጥቀሙ ድማ ኣብ ኣፕ ስቶር ከድኩም ተውርድዋ ማለት እዩ። ስለዚ ሕጂ ኣብዚ ናይ ሰርች ትግርኛ AI ኢለ ሰርች ክገብር እየ። እዚኣ ትግርኛ AI ትብል ዘላ ኢንስቶል ክብላ እየ ማለት እዩ። ምስ ወደአት ኦፕን ክንብላ ኢና። ብድሕሪኡ ነዚ ዝመስል ገጽ ክመፀና እዩ። ሕጂ በዚ ናይ መዝገበ ቃላት ኣገልግሎት ዝብል ዘሎ ብኡ ክንጅምር ኢና ማለት እዩ። ኣብኡ ምስ ኣተና ድሕሪኡ መድለይ ይብለና ኣሎ። ኣብ ዝደለናዮ ቃላት ክንደሊ ንኽእል ኢና ወይ ዝደለናዮ ቃላት ክንፅሕፍ ንኽእል ኢና። ሕጂ ንኣብነት ሎያል ተልያ ተኣማኒ ትብለንላ ማለት እዩ። ወይ ካልእ ቋንቋ ተፈቲና ሄልፕፉል ተፈቲና ሕጂ ሄልፕፉል ምስ በልናያ ሓጋዝ ትብለናላ ማለት እዩ። እዚኣ ናይ ቃላት ንትርጉመላ ነዚኣ ትመስል። ካልእ ድማ ናይ ምትርጓም ኣገልግሎት ትብለናላ ማለት እዩ። ኣብ ኣታኣቲና ድማ ንኣብነት ዝኾነ ክንሓታ ንኽእል ኢና ወይ ዝኾነ ብእንግሊሽ ካብ እንግሊሽ ናብ ትግርኛ ዝደለናዮ ክትርጎመልና ዝደለናዮ ነገር ክንሓታ ንኽእል ኢና ማለት እዩ። ሕጂ ንኣብነት ዋት ዱ ዩ ሚን ኢልና እንተሓቲትናያ እንታይ ከም ተምፅልና ክንሪኣ ኢና። ሕጂ ቁሩብ ንታሕቲ ወሪድና ብዛ ትራንስሌት ትብል ዘላ ኣብኣ ክሊክ ክንገብራ ኢና። ሽዑ ብትግርኛ ብታሕቲ እንታይ ማለት ካ ትብለና ኣላ ማለት እዩ። ሕጂ ግን ንሕና ብቐንዱ ትግርኛ ስለድልየና ዘሎ ብትግርኛ ክንሓታ ኢና ማለት እዩ። ምክንያቱ ነቶም ናይ እንግሊሽ ሕፅረት ዘሎና ብትግርኛ መልሲ ክንረክብ ስለ እንደሊ ወይ ድማ ብትግርኛ ሓቲትና ብእንግሊሽ መልሲ ክንረክብ ስለ ዘሎና ማለት እዩ። ስለዚ ሕጂ ነዚኣ ናብ ትግርኛ ቀይራየ ብድሕሪኡ ብትግርኛ ክሓታ እየ ማለት እዩ። ሕጂ እዚ ከመይ ኣለኻ ናብራ ከመይ ኣሎ ኢለ ሓቲተይ ኣለኹ። ኣብዛ ትራንስሌት ምፅቐጥኳ ድሕሪኡ ሃው ኣር ዩ ሃው ኢዝ ላይፍ ትብለንላ ማለት እዩ። ስለዚ ናይ ምትርጓም ሙሉእ ሓሳባት ድማ ነዚ መስል ማለት እዩ። ካልእ ዝኾነ ሕቶ ሕተት ትብል ዘላ ጀነራል ሕቶት ተሃልዩና ማለት እዩ። ኣብዚ ክንሓታ ንኽእል ኢና። ኣብዚኣ ሕቶ ሕተት ትብል ዘላ ቀዳመይቲ ጀነራል ዝኾኑ ሕቶታት ወይ ድማ ዝተፈላለየ ንሕና እንደልዮ ናይ ንግድን ስራሕን ይብለና ኣሎ። ሕጂ እዚ ኣብ ታሕቲ እውን ህቡብነት ዝብል ዘሎ ወይ ድማ ፖፑላር ማለት እዩ ከምኡ ይብለና ኣሎ። ኣብ ትሕቲኡ ድማ ናይ ትምህርቲ ክንሓቶ እንደሊ በብካታጎሪ ቀሚጥልና ኣሎ ማለት እዩ። ስለዚ ኣብዚኣ ሕተት ትብል ዘላ ኣብኣ ክንሓትት ኢና። ብድሕሪኡ ኣብዚ ታሕቲ ክሊክ ምስ ገበርና ዝደለናዮ ሕቶ ክንሓታ ንኽእል ኢና ማለት እዩ። ሕጂ ኣነ ንኣብነት ሌጀንድ ኣብርሃም ኣፈወርቂ መን ኢለ ክሓታ እየ። ስለዚ ኣብርሃም ኣፈወርቂ መን ኢለ ኣለኹ ትበን መልሲ ከዓ ሓቢርና ክንሪአ ኢና ማለት እዩ። ስለዚ ሕጂ ናይ ኣብርሃም ኣፈወርቂ ከምዚ ንሪኦ ዘለና መልሲ ሂባትንላ ማለት እዩ። ወይ ድማ ናይ ኣብርሃም ኣፈወርቂ መልሲ ረኺበ ኣለኹ ማለት እዩ። ብትግርኛ ጥራይ ዘይኮነ ብእንግሊሽ ተሓቲትናያ እውን ክትምልሰልና ወይ ድማ ብእንግሊሽ ተሓቲትናያ እውን ብትግርኛ መልሲ ክትበና ትኽእል እያ ማለት እዩ። ሕጂ ንኣብነት ኣነ ብእንግሊሽ ሓቲተያ ብትግርኛ ትህበን ዘይትህበን ክፍትና እየ ማለት እዩ። ወይ ዛ ኣብርሃም ኣፈወርቂ ክብላ እየ። ስለዚ ከምዚ ንሪኦ ዘለና ብእንግሊሽ ሓቲትያ ትግርኛ መሊሳትለያ ኣላ ማለት እዩ። ኣብርሃም ኣፈወርቂ መን ምዃኑ ኣብ ናይ ትግርኛ ሙዚቃ እንታይ ኣበርክቶ ከም ዝገበረ ትነግረንላ ማለት እዩ። ስለዚ ነጠቓቕማ ዝምልከት ነዚ መስል
ዝደለናይ ሕቶታት ክንሓታ ንኽእል ኢና ብሕፅር ዝበለ መንገዲ ድማ መልስታት ትበና ማለት እዩ እዚኣ ቪድዮ ፈቲኹማ ክትኮኑ ተስፋ ገብር ኣብ ቀፃሊ ክሳብ ንራኸብ ፒስ